ሰማዕታት ካብታ መጀመርያ ካብ ቤትኩም ምስ ወጻኹም ናብራ ረሲዕኩሞ ንድሕሪት ገዲፍኩም ኣእምሮን ጉልበትን ህይወትን ንሃገር ወፊኹም ኩሉ ድሕሪ ሃገር ኮይኑ ጭርሖኹም ገድልን ገደልን ኮሎ ኣብ ቅድሜኹም ከም ትዕወቱ ተኣምኑ ንጹር ዕላማኹም ትዋጉ ትስዉ ክትወቕዑ ሸተኹም ተዓሊም ወዲካ ምስ ተወዛዕካ ኣነም ኮለኹ ብህይወተይ ኢልካ ዕጥቂ ዓጢቕካዮ ሕድሪ ተቐቢልካ ንመስዋእቲ ሃገር ገንሸል ተቐሪብካ ውግእ ጀሚርካዮ እንዳተዋደቕካ ዕረፍቲ ዘይብሉ ኩሉ ግዜ ዘብዘብ ካላሽንካ ሒዝካ ወትሩ ትተባተብ ብስኩጆን ብወንባን ደምካ እናለጥብጥብ ቁስሊ ኸይሓወኻ ንውግእ ተርክብ ደኺመ ዘይትብል ፍጹም ዘይትርብርብ ኩሉ ግዜ ድሉ ንመስዋእቲ ይቕርብ ሓደ ድሕሪ ሓደ ክመጹ ብተራ መሬት ተቐይሩ እሳተ ጎመራ ጠፊያ እናተባህለት ፍጡር ብፍጡራ መሊስካ ትበልሕ ከም ተሳሕለ ኻራ ብርሃንካ ተብርህ ትውልዕ ዳሜራ ኣደራዕ ትወድቆም መሬት ተሸብራ ህይወትካ ኸፊልካ ሃገር ተሐረራ ወራር ድሕሪ ወራር መኪትካ ብጽንዓት ክትሃጅም ጀሚርካ ከተፍርስ ግንባራት 30 ነፈርቲ ተቃጽል ኣብ ውሑድ ደቓይቓት ህይወትካ ወፊኻ ብጅግንነት ትብዓት ታሪኽ ሰኒድካዮ ንዘመን ዘመናት ታሪኽ ኩርዓቱ ኣውሪስኩምና ወታሪኽ ጅግንነት ሓደ ምስ 10 እናተጋጠመት ምድምሳስ ናይናዶው ምሕራር ኣፍዓበት ነፍሲ ወከፍ መሬት ጀጋኑ እናወሰደት ግብሪ እናኽፈለት ህይወት እናሓተተት ታሪኽ እናጸሓፈት ታሪኽ እናሰነደት ስርሒት ፈንቅል ጉያ ሸማሸማ ታንኪ ምስ ታንኪ እንዳተጋጠማ ኣጋር ሰራዊትና እንዳተጠማጠማ ባጽዕ ንምሕራር እንዳተቐዳደማ ጀጋኑ ወሺዳ ስጋለት ጠሊማ ልክዕ ከም ጓል ሃብታም ብዙሕ ተገዚማ ስጋለት ጨኪና ስጋ ደቃ ክትበልዕ ጀጋኑ ተኸፊሎም ብሪጋ ብመስርዕ ጅግና ውሽጦም ኣትዩ ብታንኩ ክስዕስዕ ትንፋሱ ኸሊፉ ትንፋስ ሓፋሽ ትሰኩዕ ታሪኽ ከመይ ገይሩ መስተንክር ክርስዕ ተደጋጋሚ ወራራት ኣብ ግንባር ናይ ግንዳዕ ውግእ ድሕሪ ውግእ እናሻዕ ክውላዕ ጸላኢ ክፍትን ግንባራት ንምብሳዕ ኣብቲ ትንፋስ ዘይህብ ምግቢ እኳ ንምብላዕ ከብዲ ብጥምዩ ብርኪ እናለራዕራዕ ወራራት ኣምኪኖም ኣቢሎም ገማዕማዕ ኣሸሓት ግን ተኸፊሎም ነቲ ግንባር ንምጽናዕ ግንባር ዓደረሶ ግንባር ደቀ ምሓሬ ሓደ ድሕሪ ሓደ እናተሳገረ ሰቦምን ታንኮምን ብሓደ እናሕረረ ደወል ናይ ናጽነት ዓወት ዘበሰረ ምዑታት ከፊሉ ጀጋኑ ሰብስረ ውሑዳት ዓመታት ዕረፍቲ ምስ ዕረፈ ድሌቱን ትምኒቱን ዳግም ምስ ተኸልፈ ንግንባር ወሪዱ እንዳተሃንፈፈ ሸውሃቱ ኸዓጽዎ ነቲ ዝሃረፈ ነቲ ተሃንደደ እንዳገላለፈ ይካሎን ወርሳይን ብሓደ ቀቢሩ ሓድሽ ታሪኽ ተጻሕፈ ውግእ መረብ ሰቲት ውግእ ናይ ባድመ ጸላኢ ክወርር እናደጋገመ ሽሾ ሰራዊቶም ክጠፍእ ገምግመ ዋርሳይን ይካሎን ሓይሎም እናድከመ ክስዋዕ ክብጆ እንዳተቐዳደመ ኣብቲ ምድረ በዳ ውግእ ግንባር ቡርየ ብሞርታርን ብሬንን ጸላቱ እናሕረረ ጽምእን ጥሜትን እናተጻወረ መስዋዕትን መውጋትን ከም ንቡር እናቖጸረ ወራር ድሕሪ ወራር እግሮም እናሰበረ ባሕሩን ወደቡን ፍጹም ከየድፈረ ብልሓቱን ብቕዓቱን ብዶሙን ብዓጽሙን ዳግም ዘመስከረ ኣብቲ ሓያል ውግእ ኲናት ዓዲ በጊዖ መስተንክር ታሪኽ ዘስደምም ክትሰምዖ ኣብቲ ርሱን ውግእ እግሪ መኸር ኣብ ታንኮም ደይቡ ጅግና ክመናጠል ብኹርዓት ክብጀው እወቶም ሰብ መትከል
أبتي تاريخاوي وقي أرحات مزنلا وياني مسمتت حيلات دلاديلا عقلايان مزعنيان بريقات رابيلا أسمرا خطاتو حلمان تخونلا وقي جميراتو بصرنا بلا أبتي سب مستانكن تتقاجولا وقنن سلاعن تتفاتتولا داس حاويا خويناتهم ماتو انبر موت إزاي بالله معكن زين عالم كلن چاو كبلا أرحا تفلتو أرحا نختكون جن أرحاتات كفيلا بتينا دموكم بتينا ودقكم تاريخ دحر تاريخ اندا دراربكم دستمم كتسمعو مستنكر كياهم تنفاسكمنا تنفاسكم متيهم سماتاتنا يهم سماتاتنا وترو يذكروا عود نحفاش برغات كفله كاب إيري MHM ستوديو كيتشنير كندا